ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ተባዒት ህዝባ። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ታባ፣ ትሽዓተ ብሄራት ተባዒት ህዝባ። ቆራሪ ከበሳ ፍልፍል ሰለሙና፣ ታቡር ሰዓዲ ጀራዲን ናይ ዊና፣ ብሕርሻ ዝነብር ሓረስታይ ህዝብና፣ ፍርያቱ ምቁር ለምለም እዩ መሬትና። ሰላም፣ ደሓን ዶ? ከመይ? ከመይ ኣምሲኽን? ዓው በላ። ጽቡቕ። ቤላ፣ ቤላ። መጀመርታ ኣስማትክን ተላልያን ኢኽን፣ እሺ? መን እዩ ስምኪ? ብኣኺ ጅምር። ሳሌም ይበሃል። ሳሌም። ፍናን። ፍናን። ሉላ። ሉላ። ዮሃና። ዮሃና። ጽቡቓት ኣስማት ኣለዋ። ኣነ ኸዓ ሓሜ ይበሃል። እዚ መደብ እዚ ከምዚ ብምኽንያት ሓድሽ ዓመት ኢና ኣዳሊናዮ። ብዛዕባ ሃገርና እዩ። እተን ሕቶታት ኣርባዕተ እየን። ሰለስተ እየን እተን ሕቶታት። ኣርባዕተ ኢለክን፣ ሶሪ። ተሓጋጊዝክን ትምልሳ እየን፣ እሺ? ፍቓደኛታት ዲኽን ንሓተክን? ጸገም የለን። ኦኬ። ናብ ሕቶይ ክኣቱ እሞ። ቀዳሚት ሕቶይ። ንፉዕ፣ ንፉዕ ወለደ ተቐልተ። ንፉዕ ሕማቕ ወለደ ዳሽ። እስከ ድገም። ንፉዕ፣ ንፉዕ ወለደ ተቐልተ። ንፉዕ ሕማቕ ወለደ ዳሽ፣ ዳሽ፣ ዳሽ። ተዘምተ። ብራቮ። ሰላም። ደሓን ድዮም? ኣቦ ሰዲ። ቤላ፣ ቤላ። ቤላ ጽቡቕ። ከመይ ኣምሲኻ? ቤላ ጽቡቕ፣ ጽቡቕ። መጀመርታ ቤላ ወላ ኣነ ቤላ ኣምሲየ። መጀመርታ መን እዩ ስምካ? መሪሕ ይበሃል። ኦኬ፣ መሪሕ ሓወይ፣ ኣነ ኸዓ ሓሜ ይበሃል። እዚ መደብ እዚ ብምኽንያት ሓድሽ ዓመት እዩ ተዳልዩ። እተን ሕቶ ሰለስተ እየን። ናይዚአን ሰለስተ ሕቶ እንተ ደኣ መልሲ እንተ ደኣ መሊስካየን፣ ሓንቲ መጽሓፍ ናይ ትግርኛ ክትስለማ ኢኻ። ክንሓተካ ፍቓደኛ ዲኻ? ፍቓደኛ፣ ሽግር የለን፣ ብረታ። ናብ ሕቶይ ክኣቱ። ቀዳሚት ሕቶይ። ምስላ መሊኣ ኣስተውዒልካ ትምልስ። እሺ፣ ምስላ እኳ ብዙሕ የለን ግን። ኣጆኻ፣ ቀላል እያ። ቁሩብ ከኣ ድምጽኻ ትሕግዘኒ ኢኻ። እሺ። ንፉዕ፣ ንፉዕ ወለደ ተቐልተ። ንፉዕ ሕማቕ ወለደ። እስከ ድገመለይ። ንፉዕ፣ ንፉዕ ወለደ ተቐለተ። ንፉዕ ሕማቕ ወለደ ዳሽ ዳሽ ማለት። እዚኣ ሰብ ዝፈልጣ እየ። እሞ ክነግረካ? እስኪ ክፍትን ምናልባት። ፈትን። ተዘመተ። ብራቮ። ንፉዕ፣ ንፉዕ ወለደ ተቐለተ። ንፉዕ ሕማቕ ወለደ ተዘምተ። ተዘምተ። እታ መልሳ። ሰላም። ሰላም። ደሓን ዶ? ዕብየተይ። ኣብ ወሰዲ። ሰላም። ቤላ፣ ከመይ ኣምሲኻ? እግዚኣብሔር ይመስገን፣ ከመይ ዋላ? ቤላ፣ ቤላ። ስምካ መን እዩ ይብለካ? ኣነ ዓብይ ዓርከይ ንፋለጥ ኢና። እተን ሕቶ ሰለስተ እየን። ከምቲ ክትከታተሎ ዝቐነኻ እዚ መደብ ድማ ሓፈሻዊ ፍልጠት። ናይዘን ሰለስተ ሕቶታት እንተ ደኣ መልሲ ነጊርካኒ፣ ሓንቲ መጽሓፍ ክትስለም ኢኻ። ክንሓተካ ፍቓደኛ ዲኻ? ጸገም የለን፣ ግን ተሓተካ ዶ ሓቂ? ሓንቲ፣ ሓራ። ኣሶ ማለት ተዘይመሊሰ ሽልማት ኣለኒ ማለት? No, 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 no. ተዘይመሊስካ? ተዘይመሊስካ ደኣ፣ በርትዕ ትብል ሽልማት ኣላትካ። ናብ ሕቶይ ክኣቱ። እሺ። ቀዳመይቲ ሕቶይ ምስላ መሊኣ። ኦኬ። ትፈልጥያ ኢኻ። ንፉዕ፣ ንፉዕ ወለደ ተቐልተ። ንፉዕ ሕማቕ ወለደ ተሓርደ። በስመ ኣብ ወወልድ ወመንፈስ ቅዱስ። ወይ ህውተታ። ኣይኮነትን፣ ሓንቲ ዕድል ኣላትካ። ንፉዕ፣ ንፉዕ ወለደ ተቐልተ። ንፉዕ ሕማቕ ወለደ። ዝዓግተ፣ ሶሪ፣ ኣይፈልጣን እየ። ኣይትፈልጣን ኢኻ። ተዘምተ። ተዘምተ። እታ መልሲ። ከመይ ኣምሲዮም? ሰላም፣ ሰላም፣ ይመስገን። ጽቡቕ፣ ጽቡቕ። መጀመርታ መን ይመስልካ? ኤፍሬም ይበሃል። ኦኬ፣ ኤፊ ሓወይ፣ ኣነ ኸዓ ሓሜ ይበሃል። እዚ መደብ እዚ ብምኽንያት ሓድሽ ዓመት ኢና ኣዳሊናዮ። እተን ሕቶታት ሰለስተ እየን። ሰለስተ እየን ተመሊስካን ሓንቲ ናይ ትግርኛ መጽሓፍ ክትስለም ኢኻ። ክንሓተካ ፍቓደኛ ዲኻ? ኦኬ። እሺ፣ ጽቡቕ። ሕጂ ድምጺ ክትሕግዘኒ ዓው ትብል ኢኻ፣ እሺ? ኦኬ፣ ኧረ። ኦኬ። ናብ ቀዳሚት ሕቶይ ክኣቱ እየ። ቀዳሚት ሕቶ ምስላ መሊኣ። ኦኬ። ንፉዕ፣ ንፉዕ ወለደ ተቐልተ። ንፉዕ ሕማቕ ወለደ ተዘምተ። ብራቮ። ሰላም። ሰላም። ከመይ ኣምሲኻ? ጽቡቕ፣ ደሓን። ጽቡቕ ኣምሲኻ? ያ፣ ጽቡቕ። መጀመርታ መን እዩ ስምካ? መጀመርያ ስመይ ሙሴ ዮሃንስ። ኦኬ፣ ሙሴ ሓወይ፣ ኣነ ኸዓ ሓሜ ይበሃል። እዚ መደብ ከምዚ ክንነግረካ ዝጸናሕና ብምኽንያት ሓድሽ ዓመት ኢና ኣዳሊናዮ። ያ። እተን ሕቶ ሰለስተ እየን፣ ሰለስቲአን ተመሊስካየን ሽልማት መጽሓፍ ኣላትካ። ክንሓተካ ፍቓደኛ ዲኻ? ኦኬ፣ ጸገም የለን። ናብ ሕቶይ እሞ ክኣቱ። ኦኬ። ኦኬ። ቀዳመይቲ ሕቶይ ምስላ መልእ እያ። እ? ምስላ ክትምልእ ኢኻ። ምስላ ትምልእ ኢኻ። ያ፣ እስኻ ክትምልእ። ኣነ። ኦኬ። ብንጉስ ዝወፀ ነፃ፣ ብኣፍ ዝወፀ ኣንበጣ። ይማርዎ። እዚ ጅግራፍከ? እዋ። እማ ኸይ ትምህርትኻ ዘይተጽንዕ? ኣንበጣ ኣይኮነትን። ሓንቲ ዕድል ኣላትካ። ድገማ እስከ። ብንጉስ ዝወፀ ነፃ። ብንጉስ ያ። ዝወፀ ነፃ። ብኣፍ ዝወፀ? ብኣፍ ዝወፀ። ብኣፍ ዝወፀ ዳ ሕማም። ሕጂ እታ ዕድልካ ተወዲኣ፣ ንሳ ኣይኮነትን ነይራ። ክትፍትን ሓንቲ ዕድል ክህበካ? ብኣፍ ዝወፀ ዳ ሕማም፣ ናይ ኣይፈልጣን። ኦኬ፣ ብንጉስ ዝወፀ ነፃ፣ ብኣፍ ዝወፀ ፋፃ። ከመይ ኣምሲኹም? ጽቡቕ። ሰላም። ከመይ ኣምሲኹም እሞ? ጽቡቕ። ጽቡቕ? ብሓቂ? ያ። ኦኬ። መጀመርታ ኣስማትኩም መላለያና? ልዋም። ልዋም? ኣስማይት። ኦኬ፣ ኣስማይት፣ ጥዑማት ኣስማት ኣለዋኽን። ኣነ ኸዓ ሓሜ ይበሃል። እዚ መደብ እዚ ብምኽንያት ሓድሽ ዓመት እዩ ተዳልዩ። እተን ሕቶ ሰለስቲአን ተሓጋጊዝክን ትምልሰን። ሰለስቲአን ተመሊስክነን ሓንቲ ናይ ትግርኛ መጽሓፍ ሒዝክን ትኸዳ ኢኽን፣ ሽልማት ማለት እዩ። ንሓተክን ፍቓደኛታት ዲኽን? ያ። ናብ ሕቶይ ክኣቱ። ኦኬ፣ ቀዳመይቲ ሕቶይ ምስላ መሊኣ። ኦኬ። ኖርማል እያ፣ ቀላል እያ። ብንጉስ ዝወፀ ነፃ፣ ብኣፍ ዝወፀ ዳሽ ዳሽ። ድገመለይ። ብንጉስ ዝወፀ ነፃ፣ ናፃ፣ ደሓን፣ ነፃ፣ ናፃ። ብኣፍ ዝወፀ ኸ? ብኣፍ ዝወፀ ኸ ዳሽ ዳሽ ማለት። ሕማቕ። ሕማቕ ናትካ ኸ? ብንጉስ ብኣፍ ብንጉስ ዝወፀ ነፃ፣ ብኣፍ ዝወፀ? ሰሚዐ። እሞ እንታይ ዕድል ክህበክን ዋላ ክንሓልፋ? ብኣፍ እንታይ እንታይ ይወፅእ እሞ? ዘረባ። ካልእ? ትፍታፍ? ምናልባት። እሞ እንታይ ትፍትና ዲኽን ዋላ? ትሕለፍ። ብኣፍ ዝወፀ ተግባር። ኣይኮነትን። ፈለጥኳን። ኦኬ። ብንጉስ ዝወፀ ነፃ፣ ብኣፍ ዝወፀ ድማ ፋፃ ይበሃል። ፊስካ ማለት እዩ። ፊስካ። ሕጂ ከምዚ ዛንታ ወይ ሓቀኛ ታሪኽ ናይ ኤርትራ እዩ ክነግረክን እየ። ሓደ ስም ኢኽን ክትነግራኒ። እቲ ሰብ ሕጂ ኣይነግረክን ኢና። ብ21 ግንቦት 1984 እዩ። ዓለም ዘስደምም ታሪኽ ኮማንዶ ሳውራ ኤርትራ ነይሩ። እዚ ስርሒት እዚ ኣብ ውሽጢ 18 ደቂቕ 33 ነፈርትን ካልኦት ታንክታትን ኣጽዋርን ንምቅጻል እዩ ነይሩ እቲ ዕላማ ማለት እዩ። ኣቃጺሎም ድማ። በዚ ድማ ቅያ 18 ደቃይቕ ተባሂሉ ይጽዋዕ። ሓደ ወትሩን እናሻዕን ክዝከር ዘለዎ ብጻይና ተሰዊኡ። ስም ኣብ ቅያ 18 ደቃይቕ ዝተሰውአ ሓደ ሓውና መን ይበሃል? ዝምረጽ ኣለዎ ድዩ? ምርጫ የብሉን። ጠፊእኽን ምሽ? Ich bin nicht sicher, ግን በሊ ኢንሻላህ ፈትኒ። ኢኻ ፍቅር ፈትኒ እያ። ሽም ጠፊእኒ። ግን ተሰዊኡ። ሓደ ተሰዊኡ ካብዞም ኣብ ቅያ 18 ደቂቕ። ዝተሰውኦ ድዩ ሕጂ? ስሙ እዋ። ሓደ ጥራይ ተሰዊኡ። ኣብኣ ማለት እዩ። እስከ መን ደኣ ኸውን? ፍሉጥ ድዩ? ሜይቢ እድሪስ ዓወተ ትብለና? ኢድሪስ ዓዋተ ጀማሪ ሰውራ እዩ። ሕጂ በብሓደ ብኣኺ ጅምረ ሓንቲ ዕድል ማለት እዩ። ኦኬ፣ ምኽንያቱ ሽዑ እስኺ ካብኣ ሰሚዕኺ ትእረሚ ኢኺ፣ እሱ ይኮነን ኢልኪ ካልእ ክትብሊ ኢኺ፣ ካብ ኣርባዕተ ኢኽን ብኣኺ ጅምረ። እንድዒ። ክሓልፍ? እሺ። እሷ ጆ፣ ፈትኒ። ኣይትፈልጥን ኢኻ? ኣይ። እሞ ክንሰግራ ማለት እዩ። ኦኬ፣ ስሙ መብራህቶም እዩ ስሙ። ኣብ ቅያ 18 ደቂቕ። መብራህቶም ግን ኣብቲ ናይ ሰውራ ግን ብእምባየ እዩ ዝፍለጥ፣ እምባየ ይበሃል እቲ ሰብ። ካልኣይቲ ሕቶ፣ እዚኣ ብዛዕባ ታሪኽ ኤርትራ እያ። ትፈልጥያ ኢኻ ሆፕ። ኣስተውዕለላ ኢኻ። ብ21 ግንቦት 1984 ዓለም ዘስደምም ታሪኽ ኮማንዶ ሰውራ ኤርትራ ነይሩ። እዚ ስርሒት እዚ ኣብ ውሽጢ 18 ደቓይቕ 33 ነፈርትን ካልኦት ታንክታትን ኣጽዋርን ንምቅጻል እዩ ነይሩ እቲ ዕላማ። ዕላምኦም ድማ ፈጺሞም። በዚ ድማ ቅያ 18 ደቓይቕ ተባሂላ ትጽዋዕ። ሓደ ወትሩ እናሻዕን ክዝከር ዘለዎ ብጻይና ተሰዊኡ። ስሙ መን ይበሃል ነይሩ? ታሪኽ ትፈልጥ ኢኻ? ቅያ 18 ደቓይቕ ምሽ? ኣይፈልጦን እየ፣ ግን እስከ ሽሙ ድሩዕ? ሃይለ ድሩዕ ኣይኮነን። ኣብኡ ድዩ ተሰዊኡ? እዋ፣ ኣብኣ፣ ኣብታ ቅያ 18 ደቓይቕ ኣብ ኣስመራ ኣብ ሰምበል ንጸላእቲ ኣትዮም ነፈርቶም ዘቃጸሎም ወይ ድማ ማይ ዘዕመኽዎ ማለት እዩ። ኣብ ቅያ 18 ደቓይቕ ሲ ሓደ ሰብ ጥራይ ተሰዊኡ። ስም እቲ ስዉእ ሲ መን ይበሃል? እዛ ኣይፈልጣን። ከቢዳትካ? ያ፣ ከቢዳትኒ። ክነግረካ። እምባየ ይበሃል። እምባየ ኣይፈለጥኩን ከማን። ካልኣይቲ ሕቶይ። ብ21 ግንቦት 1984 ዓለም ዘስደመመ ታሪኽ ኮማንዶ ሰውራ ኤርትራ ነይሩ። እዚ ስርሒት እዚ ኣብ ውሽጢ 18 ደቓይቕ 33 ነፈርትን ካልኦት ታንክታትን ኣጽዋርን ንምቅጻል እዩ ዕላማ ነይሩ። እቲ ዕላማ ድማ ክውን ኮይኑ ኣቃጺሎም፣ ኣብ ኣየርፖርት ሰምበል ናይ ኤርትራ ማለት እዩ። በዚ ድማ ቅያ 18 ደቓይቕ ተባሂሉ ይጽዋዕ። ወትሩን እናሻዕን ክዝከር ዘለዎ ብጻይ ተሰዊኡ፣ ሓደ ጥራይ ተሰዊኡና ኣብታ ቅያ 18 ደቓይቕ። እዚ ሰብ እዚ ስሙ መን ይበሃል? ሶሪ፣ ሶሪ፣ ኣይፈልጦን። ኣይትፈልጦን ኢኻ? ሰሚዐያ ነይረ ልቅነ፣ ግን ኣስፈረሲዐ ኣለኹ። ኦኬ፣ እምባየ ይበሃል። እምባየ። እምባየ እዩ ስሙ፣ ናይ ሰውራ ስሙ እምባየ እዩ። ካልኣይቲ ሕቶ። ብ21 ግንቦት 1984 ዓለም ዘስደመመ ታሪኽ ኮማንዶ ሰውራ ኤርትራ ነይሩ። እዚ ስርሒት እዚ ኣብ ውሽጢ 18 ደቓይቕ 33 ነፈርትን ካልኦት ታንክታትን ኣጽዋር ንምቅጻልን እዩ ነይሩ። በዚ ድማ ቅያ 18 ደቓይቕ ተባሂሉ ይጽዋዕ። ብልክዕ ድማ እቲ ስርሒት እቲ ፈጺሞም እዮም። ኣብ ውሽጢ 18 ደቓይቕ 33 ነፈርትን ካልእ መሳርሒታትን ኣቃጺሎም ወጺኦም። እዚ ክገብሩ ከለዉ ኣብ ውሽጢ 18 ደቓይቕ ካብዞም ብምልኦም ሓደ ሰብ ጥራይ ተሰዊኡ። ከባቢ 20 ገለ ዝኾኑ ሰባት ነይሮም። እቲ ሰብ ዝተሰወአ መን ስሙ? ቅያ 18 ደቓይቕ ገለ ክበሃል ያ፣ ሰሚዐ ኣለኹ። ያ። ሕጂ ሓደ ካብኦም፣ ካብዞም ኩሎም ሓደ ተሰዊኡ። ንሱ ኸዓ ስርሒት ፈጺሞም እናተመለሱ ከለዉ በቲ ዝመጾም ተኩሲ ተሃሪሙ። መን ከበሃል ስሙ? ያ፣ ሶሪ፣ ያ፣ ኣይፈልጥን። ክነግረካ? ግን ዳዕዳል ከምዚ ሰሚዐ ነይረ። ያ፣ ሕጂ ብልክዕ ስሙ ከም ዝረኸብናዮ ማለት እዩ፣ መብራህቶም እዩ ዝበሃል። ብናይ ሰውራ ስሙ ግን እምባየ እዩ ዝበሃል። ሕጂ ዋላ ኣብቲ ናይ ታሪኽ ብእምባየ እዩ ዝፍለጥ፣ ኣብታ ቅያ 18 ደቓይቕ። ያ፣ እቲ ታሪኽ፣ ናብ ካልኣይቲ ሕቶይ ክኣቱ እየ። እዚኣ ከቢዳትካ። ሃገራዊ መዝሙር ኤርትራ ግጥሚ መን ጽሒፍዋ? ግጥሚ መን ጽሒፍዋ? ነቲ ታሪኽ፣ ነቲ ኤርትራ፣ ኤርትራ ኢልና ንዝምራ መዝሙር ሃገራዊት ግጥሚ መን ጽሒፍዎ? ናይ ኣባሰሎ ሓንቲ ሓሳብ ርጠብለኒ። ኣይፈልጣን እየ። ኦኬ። ሰሎሙን ጸሃየ ይበሃል። ናብ ካልእ ሕቶይ ክሰግር እየ። ሃገራዊ መዝሙር ኤርትራ ግጥሚ መን ጽሒፍዋ? ክሕግዘካ ኣይክእልን፣ ሶሪ። ንዓይ እኮ ክትሕግዝያ። ኣይትፈልጥን? ሰሎሙን ጸሃየ ይበሃል። ሳልሰይቲ ሕቶ። መጽሓፍ ናይ ትግርኛ ተንብባ ኢኽን ምሽ? ኦኬ፣ ካብ ኤርትራውያን ደረስቲ መጽሓፍ ናይ ትግርኛ ሰለስተ ኣስማት ጥቐሳለይ። ወላ ኣብዚ ስደት ዘለዉ ወይስ? እዎ፣ ዝተርጎሙ፣ ዝጸሓፉ። ኣብዚ ስደት ዘሎ መጽሓፍ ዝጸሓፈ ተኽሊት ጳውሎስ። ተኽሊት ጳውሎስ፣ ድንግልና ይምለሰለይ። እዎ። ሕጂ ስም እታ መጽሓፍ ከኣ ክትነግርኒ ኢኻ ምሳሺ። ሓደ። ሓንቲ ጓል ጽሒፉ ነይሩ፣ ግን ሽማ እንድዒ። ተስፊት ጳውሎስ። እዎ፣ ድንግልና ይምለስለይ ሓንቲ። እወ። እሳ። ካልኣይ ከ? ናይ ካልኣይ ከኣ፣ ሽሙ ኣብ ኩሉ ኣብ ኤርትራ ማለት። ስዒድ። እድሪስ፣ እድሪስ፣ እዚ ቡክ ጽሒፉ። ማለት እዩ። መጽሓፍ። ጥቕሲ፣ መጽሓፍ። እዚ ያዕቆብ ናይ ሙሴ። ያዕቆብ ዳዊት? እሱ ዛንታ ገለ ይትር ኣፋዊ ከምዚ። ሰለስተ ክንጠቅስ ኣለና። ተሓጋጊዝክን ዋላ ኢኽን ሕጂ? ሓደ ደራሲ ናይ ኤርትራ ስም፣ መጽሓፍ ዝደርስ ወይ ዝትርጉም። ስዒድ ኢልክ ነርካ ኣንተ ምሽ? ስዒድ መን? ኣወል ስዒድ? ኣይኮነን። ስዒድ ኢልክ ነርኪ። ንሱ ማለት እቲ ስዒድ። ኦኬ። እቲ ጸሓፊ ስዒድ ኣሎ ሓቂ? ስዒድ ሓቂ ኣንተ ኮይና ስዒድ። እሞ እንታይ ትብል መጽሓፍ ጽሒፉ እምበር ኣሎ ሓደ። ከምዚ ናይ ታሪኽ ናይ ኤርትራ ዶ ኸውን? ኣይኮነን። ስዒድ ሳልሕ ይበሃል። ኣብ ስዒድ ሳልሕ። ሱዳን ኣሎ። ተርጉሚ፣ መጽሓፍ ትርጉም። እሱ ኣይ ሆፕ ከማን ይህልዎ ኸውን። ካልኦት ዳንኤል ሰመረ ዝበሃል ኣሎ። ደብዳቤታት ሰይጣን፣ ወርቃዊት ገረብ ዝብል ዝደረሰ ወይ ዝተርጎሞ ማለት እዩ። በየነ ሃይለ ሕጂ የለን፣ መንግስተ ሰማይ ዋርሶ። ከባቢ ሰለስተ ኣርባዕተ ዝኾና መጽሓፍቲ ጽሒፉ ኣሎ። ትጽቢት ባህጉ፣ ድኳን ትበርህ፣ ዓቢድ ዶ ትብልዎ ገለ ገለ። ካልእ በየነ ሃይለ ድማ ኣብ ኢታሊ ኣሎ። ከምኡ መጽሓፍ ከምዚ ምጾታት ሰይጣን ትብል ደሪሱ። ሕጂ ዓበይቲ ኣለውና፣ ብዝያዳ ግን ናይ ሎማዓንቲ ምሸት ጨወታትና ኣይኮንክን። ስለ ተገዳስነትክን ብልቢ ነመስግነክን። ብሩኽ ምሸት። የቐንየልና። እሺ። ቻው። ሳልሰይቲ ሕቶ እየ ክሰግር። ካብ ደረስቲ ሃገርና መጽሓፍ ካብ ዝደርሱ ወይ ድማ መጽሓፍ ካብ ዝትርጉሙ ሰለስተ ኣስማት ጠቕሰለይ። ሕጂ ክስቶ ንኸምዚ መጽሓፍ ጽሒፉ ወይ ንኸምዚኣ መጽሓፍ ተርጒሙ እናበልካ ኢኻ ትነግረኒ። ሓንቲ ላ መጽሓፍ ዝፈልጣ፣ መስፍን ስሙ ንመሳለል ፍቕሪ ተርጒምዋ ነይሩ። መሳለል ፍቕሪ ተርጒምዋ። ኤርትራዊ ምሽ? ያ፣ ኤርትራዊ። ሓደ። እሳ እታ መጽሓፍ ዝፈልጣ ካልእ ኣይፈልጦምን እየ። ካልኦት ኣጆኻ። ዓበይቲ ደረስቲ ወዲ ኻዳ ደራሲ መጽሓፍ። ሕጂ ደራሲ ናይ ፊልም ወዲ ኻዳ። ኦኬ፣ ናይ መጽሓፍ። መጽሓፍ። ኣይፈልጦም እየ እዚኦም። ንሱ ግን ትርጉም መሳለል ፍቕሪ። ኦኬ፣ ዋላ ዝተርጎሙ እንደ ኢለካ ሕጂ ክነግረካ እሞ። በየነ ሃይለ ሓደ፣ ኦኬ፣ ያ። ድኳን ትበርህ፣ ኦኬ። ትጽቢት ባህጉ፣ ኦኬ። ዓቢድ ዶ ትብልዎ ዝደረሰ ማለት እዩ። ሓደ። ካልኣይ ከኣ ከምኡ በየነ ሃይለ ዝበሃል ከኣ ኣብ ጥልያን ኣሎ። ኣብዚ ቀረባ ግዜ መጽሓፍ ደሪሱ ኣሎ። ምጾታት ሰይጣን ገለ ትብል። ካልኦት ከኣ በዓል መን ኣሎ መሲልካ? በዓል ኣለም ሰገድ ኣይንፈላለ፣ ዳንኤል ሰመረ፣ ሓላውታ ወርቃዊ ገረብ፣ ብዛዕባ እቲ ደብዳቤታት ሰይጣን ዝተርጎሞ ማለት እዩ። ኦኬ። ካልኦት ከኣ ነይሮምና ዓበይቲ፣ ናይ ብዝያዳ ግን ናይ ሎማዓንቲ ጨወትና ክትኮን ኣይከኣልካን። ኣብ ዝቕጽል ግን ኣይ ሆፕ። ብሩኽ ምሸት። የቐንየልና። እሺ። ሳልሰይቲ። ካብ ደረስቲ መጽሓፍ ሃገርና ሰለስተ ሰባት ኣስማቶም ክትጠቕሰለይ ኢኻ። ሕጂ ክስቶ ክትብለኒ ከለኻ ጽናሕ። የብሉን። ሃገርና ክንደይ መዓት ደረስታት ኣለዋ መጽሓፍ ዝደረሱ። ክስቶ ክትብለኒ ኢኻ ከም ዝጸሓፈ፣ ክስቶ ከም ዝተርጎመ፣ ወላ ዝተርጎሙ ማለት እዩ። ሰለስተ ሰባት። ሶሪ፣ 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 ሓሚ ዓርከይ፣ ካብዚኣ ኩላ ካንስል ትብላ ዲኻ? ኣጆኻ። ዋላ ሓንቲ ፈለጥ። መጽሓፍ ደረስቲ ክነግረካ እሞ። ካልእ። ኦኬ። በየነ ሃይለ ነይርካ? በየነ ሃይለ ድኳን ትበርህ ዝደረሰ፣ ዓቢድ ዶ ትብልዎ፣ ትጽቢት ባህጉ። ካልእ በየነ ሃይለ ድማ ኣብዚ ቀረባ ግዜ መጽሓፍ ዘሕተመ ኣለካ ኣብ ጥልያን ካብ ምጾታት ሰይጣን ትብል። ብፍላይ ኣብዚ ቀረባ ግዜ ዝወጹስ መዓት ኣለካ፣ ናይ ደንደን ሰሎሙን ኣለካ። ናይ ተስፊት ጳውሎስ ነይርካ። እቶም መዛኑና ወይ ድማ መዛኑና እኮ ዘይኮነስ ግን እቶም ናትና ክሳይ። ብዝያዳ ግን ስለ ተገዳስነትካ ብልቢ ነመስግነካ። ናብ ሳልሰይቲ ሕቶይ ክሰግር እየ። ሳልሰይቲ ሕቶይ፣ ካብ ደረስቲ መጽሓፍ ሃገርና ሰለስተ ክትጠቕሰለይ ኢኻ። ሕጂ ዝደረሱ ወይ ድማ ዝተርጎሙ ዋላ ደሓን። ኦኬ፣ ሕጂ ንኣብነት፣ ሳሚ ደሓን ዝበሃል እንድሕር ኣሎ ኮይኑ፣ ሳሚ ዝበሃል ከምዚኣ መጽሓፍ ከምዚኣ ደሪሱ ወይ ድማ ተርጒሙዋ ኢልካ ምስታ መጽሓፍ ከተላልየና ሰለስተ ሰባት። መጽሓፍ ዝደረሱ ማለት ድዩ? ኦ፣ ወይ ዝተርጎሙ ኸኣ። ኦኬ፣ ሓንቲ ጓል ኣላ ዝፈልጣ ኣብ መጀመርያ ዝደረስዋ ማለት እዩ። ስማን ስራሓታን። ሸሞንተ ስራሕ ወላ እቲ መፅሓፍ ክነግረካ ኣለኒ? ሓንቲ መፅሓፍ ሕጂ መን ሽሙ ትበሃል ከምዚኣ መፅሓፍ ኣነ ፈልጠላ እየ፣ ዋላ እስኻ ትፈልጦ ኣሎ። ኦይ፣ እዚኣ ተራኺብና። ኦኬ፣ መን ከ ትበሃል ስማ? ኦኬ፣ ሕጂ ኣብ ኤርትራ ሲ ደረስስ ኣለውና ሰለስተ ካብኦም። ካልእ ፊልም ደርፊ ፈልጥ። መፅሓፍቲ። ክነግረካ። ኦኬ፣ በየነ ሃይለ ነርካ ሓደ፣ መፅሓፍቱ ትፅቢት ባህጉ፣ ዱካን ትበርህ፣ ዓቢዱ ዶ ትብልዎ ዝደረሰ፣ ከምኡ ዳንኤል ሰመረ ዝበሃል ኣሎ፣ በዓል ደብዳቤታት ሰይጣን ዝተርጎመ፣ ሓላውታ ወርቃዊት ገረብ ትብል ድርሰት ከማን ኣላቶ፣ ኣብ ጀርመን ኣሎ እቲ ተጋገ። ከምኡ ከዓ በየነ ሃይለ ዝበሃል ከዓ ኣብ ጥልያን ኣሎ። ኣብዚ ቀረባ ግዜ ዝወፁ ስምዓት ኣሎ። በየነ ሃይለ ኣብ ጥልያን ዘሎ ሕጂ ከምዚ ምጾታት ሰይጣን ትብል ደሪሱ ኣሎ። በዓል ደንደን ሰሎሙን፣ ተስፊት ጳውሎስ። ወላ ሓንቲ ለውጢ ድንግል ይመስለኝ ትብል ሰሚዐ። ናይ ተስፊት ጳውሎስ እያ እሳ፣ ድንግል ናይ ምለስለይ። ያ፣ ብዝያዳ መዓት ነይሮም፣ ግን ያሬታ ናይ ሎማዓንቲ ዕውትና ክትኮን ኣይከኣልካን። ስለ ተገዳስነትካ ተሳትፎኻ ብልቢ ነመስግነካ። Thank you። እሺ። ኣነ ከማን ብጣዕሚ እየ ዘመስግን። እሺ፣ ኦኬ፣ ብሩኽ ምሸት። እሺ፣ ሳልሰይቲ ሕቶ ናይ መወዳእታ። ባጤራ ኤርትራ ናቕፋ መዓስ ዓመተ ምህረት፣ ዕለት፣ ወርሒ መዓስ ወፂኡ? መዓስ ተፈጢሩ? ኩሉ ማለት ሕጂ ዕለት ክንድዚ፣ ወርሒ ክንድዚ። ዕለትን መዓልትን፣ ዕለት? ዓመትን። እዎ፣ ዕለት፣ ወርሒ፣ ዓመተ ምህረት። ዋ፣ እዚኣ ናይ ዕለት ኣይፈልጥን። ዓመተ ምህረት ከ? ዓመተ ምህረት ምናልባት ቅድሚ ምባእሶም ድዩ ተፈጢሩ ወላ ድሕሪ? ናቕፋ ናጽነት ድሕሪ ምምጽኡ እዩ ወጺኡ። ሕጂ ባእሲ ምሽ ኣብ 60 ጀሚሩ። ድሕሪ ናጽነት፣ ናጽነት መዓስ ዲና ረኺብና? ናጽነት ኣብ 93። 91። 91፣ ያ። 93 ስልጣን ግዝያዊ መንግስቲ ኤርትራ ናብ ወንበር ዝደየበሉ ግዜ እዩ። ያ። ናቕፋ ከኣ ድሕሪ ናጽነት እዩ ወጺኡ። ናብዚ ማለት፣ ኦ፣ ሕጂ መዓስ ዓመተ ምህረት ነይሩ? ምናልባት 91 ሓደ ግዜ። ኣይኮነን። 97። 97። 97። ቅድሚ ኸ? ቅድሚኡ ኣይነበረን። ብርዲ ገለ ገለ እዩ ነይሩ። I don't know። ናቕፋ ግን ናትና ናይ ኤርትራ፣ ያ። ዕለት 24 ወርሒ 5 ጉንበት 1997 ወፂኡ። ኦኬ። ተረዲኣትካ? ኣብ ዝኾነ ሓዚ ኢኻ፣ ኣብ ዝኾነ ነገር ጠቕመካ እዩ። ያሬታ ናይ ሎሚ ምሸት ዕውትና ኣይኮንካን፣ ኣብ ዝቕጽል ግን ሆፕ የቐንየልና። ብሩኽ ምሸት። ሳልሰይቲ ሕቶይ ናይ መወዳእታ። ባጤራ ኤርትራ ማለት ናቕፋ መዓስ ዓመተ ምህረት ወፂኡ? ዕለት፣ ወርሒ፣ ዓመተ ምህረት። 1997። ብራቮ። ወርሒ፣ ዕለት? ወርሒ 1። ሕጂ ሹር ኮይንክ ንገርኒ። ወርሒ 1 ዕለት ዓው እሞ በሊ። ወርሒ 1 ዕለት 1። ዕለት 1። ኣይኮነትን። 1997 ሹር። 97 ሹር ኣለኺ። ወርሕን ዕለትን? ኦ። 6። 4። 4። ወርሒ 4 ዕለት ከ? ትኽክል ኣለኹ? ሹር ኮይንክ ንገርኒ እሞ። ሹር ኣይኮንኩን ግን ትኽክል። እሺ፣ ፈትኒ። ወርሒ 4 ዕለት 6። ኣይኮነትን። ሓንቲ ዕድል ኣላትክን። ክልተ ዕድል ማለት እዩ። ወርሒ 6። ወርሒ 6 ዕለት? ዕለት 1። ዕለት 1። ናትከ ኸ? ኣይትፍትንን? ኣይፍትንን። ወርሒ 6 ቀሪብኪ ነይርኪ፣ ወርሒ 5 እያ። ዕለት ድማ ዕለት 24። ወርሒ 5 ጉንቦት መዓልቲ በቃ ነይሩ። ግን መሊስና ኢና። ኦ፣ እሞ ወላ እቲ ስለ ዝተጋገኽን ብዝያዳ ናይ ሎማዓንቲ ዕዉታትና ኣይኮንክንን፣ ግን ንፉዓት ብጣዕሚ ኣድኒቕናክን። ኣብ ዝቕጽል ሆፕ ትዕወታ። ብሩኽ ምሸት። የቐንየልና። ዙረሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓ የዝርባ፣ በዓልቲ ዓበይቲ ኻነ ዓበይቲ ሳባ፣ ትሽዓተ ብሄራት ቆራፂ ህዝባ። ብሓጋዝ ወሪድካ ዓደድ ብመንሱራ፣ ተሰነይ ዓሊ ግድር ክሳብ ዶብ ስሞራ፣ ሰፊሕ ጎልጎል ባርካና ጀማሪ ናይ ሰውራ፣ ሩባ ባርካ ዓረዳይብ ሰጣሕ ሩባ ዛራ። ኣፍዓባ ጎበት ምስ ናቕፋ ኣንቆልቁል ቃሩራ ማርሳ ተኽላይ ጉልቡብ ማዕሚዶ ነዝሃራ።